ኤርትራን ኢትዮጵያን ኣብ ዝሓለፈ 10 ዓመታት ብሰንኪ ኣብ ኢትዮጵያ በትረ ስልጣን ዝሕዙ ዝነበሩ ወረርትን ኣስፋሕፋሕትን ስርዓታት ኣብ ሓበራዊ ውርሻ ዝተሰረተ ብሩህ መጻኢ ምህናጽ ዝነበረን ዕድላት ተነፊግዎን እዩ። ቅድሚ 2 ዓመት ምስ ምምጻእ ሓድሽ ለውጢ ኣብ ኢትዮጵያ ግና ህዝብታት ኤርትራን ኢትዮጵያን ነዚ ከቢድ ዋጋ ዝኸፈልሉን ኣብ ቀርኒ ኣፍሪቃውን ኣሉታዊ ስምብራት ዝገደፈን ምዕራፍ ዓጽዮም ነቲ ዝኸሰርዎ ዕድላት ክምልሱን ካብኡ ዝዓበየ ወርቃዊ ዕድላት ክፈጥሩን ቆሪጾም ነቒሎም። መንግስታት ኤርትራን ኢትዮጵያን ብ9 ሐምለ 2018 ኣብ ኣስመራ ዝኸተምሉ ሓበራዊ ኣዋጅ ሰላምን ምሕዝነትን ድማ ውጽኢት ናይዚ እዩ። መንግስታት ኤርትራን ኢትዮጵያን ንህያው ረብሓታት ህዝብታቶም ንዘገልግልን ዘሰጉምን ጥቡቕ ፖለቲካዊ፣ ቁጠባዊ፣ ማሕበራዊ፣ ባህላውን ጸጥታውን ምትሕብባር ክሰርሑ ካብ ቀንዲ ዓንድታት ናይቲ ሓበራዊ ኣዋጅ ሰላምን ምሕዝነትን እዩ። በዚ መሰረት ፕሬዚደንት ኢሳያስ ኣፈወርቅን ቀዳማይ ሚኒስትር አብይ ኣሕመድን ኣብ ኤርትራን ኢትዮጵያን ነዚ ዕላማ እዚ ዘገልግል ቀጻሊ ርክባትን ምምኽኻርን ዝሕመረቱ ዑደት ከካይዱ ጸኒሖም ኣለዉ። ከም ኣካል ናይዚ ፕሬዚደንት ኢሳያስ ኣፈወርቂ ኣብ ኢትዮጵያ ናይ 3 መዓልታት ናይ ስራሕ ምብጻሕ ንምፍጻም ብ12 ጥቅምቲ ሰዓት 9 ንግሆ ከተማ ጅማ ክልል ኦሮሚያ ኣብ ዝኣተወሉ ቀዳማይ ሚኒስተር ፌደራላዊት ዲሞክራሲያዊት ሪፐብሊክ ኢትዮጵያ ዶክተር አብይ ኣሕመድ፣ ሚኒስተር ጉዳያት ወጻኢ አቶ ገዱ አንዳርጋቸው ከምኡውን ኣብ ሚኒስትሪ ጉዳያት ወጻኢ ስቴት ሚኒስተር ኣምባሳደር ሪድዋን ሁሴን ኣብ መዕርፎ ነፈርቲ ጅማ ኣባ ጅፋር ተረኺቦም ተቐቢሎሞ። ፕሬዚደንት ኢሳያስን ምስኡ ዝተጓዓዘ ሚኒስተር ጉዳያት ወጻኢ አቶ ዑስማን ሳልሕን ኣብ መኻሪ ፕሬዚደንት አቶ የማነ ገብረአብን ዝሓቆፈ ላዕለዋይ ጉጅለ ብቀዳማይ ሚኒስተር ዶክተር አብይ ኣሕመድን ካልኦት ሰመዚ ኢትዮጵያን ተሰኒዮም ዑደቶም ብዩኒቨርሲቲ ጅማ እዮም ጀሚሮም። ዝተፈላለየ ክፍልታት ናይቲ ዩኒቨርሲቲን ዝካየደሉ ዘሎ ናይ ምስፋሕ ስራሕን ከምኡውን ሲቪካዊ ማዕከን ሃጫሉ ሁንዴሳ ተዘዋዊሮም ድሕሪ ምዕዛብ ብሄሊኮፕተር ናብቲ ብምህርትን ዓይነትን ቡን ዝፍለጥ ኣብ ጅማ ዞን ጎማ ወረዳ ዝርከብ ሕርሻታት ቡንን ኣብኡ ዝግበር ዘሎ ወፍርን ንምዕዛብ እዮም ኣምሪሖም። እዚ ምህርቲ ብመጠንን ዓይነትን ክብን መባል ከም መርኣያ ብ200,000 ተኽሊ ኣብ ኣስታት 30 ሄክታር ዝለምዕ ዘሎ ክልስ ማለት ሃይብሪድ ዝዓይነቱ ቡን ኣብ ውሽጢ 2 ዓመት ጽቡቕ ምዕባለ ዘርአየን ንሰፍሐ ልምዓት ኣተባባዕ ውጽኢት ዝተረኽቦን ኮይኑ ከም ዘሎ ቀዳማይ ሚኒስትር አብይ ኣሕመድ ንፕሬዚደንት ኢሳያስ ኣፈወርቅን ምስኡ ዝተጓዓዙ ሰመዚ መንግስቲ ኤርትራን ገሊጾምሎም። ዓበይቲ ዓዲ ማሕበረሰብ ወረዳ ጎማ ድማ ንፕሬዚደንት ኢሳያስ ኣፈወርቂ ከምኡውን ንሚኒስተር ጉዳያት ወጻኢ አቶ ዑስማን ሳልሕን ኣብ መኻሪ ፕሬዚደንት አቶ የማነ ገብረአብን ምርኣያ ኣኽብሮቶም ባህላዊ መናብርን ኣልባሳትን ኣበርኪቶምሎም። ልዕሊ 500 ዝኾኑ መንእሰያት ናይታ ወረዳ ድማ ብልዑል ማዕርግ ኣፋንዮሞም። ብድሕሪ እዚ ጉዕዞ ናብ ክልል ደቡብ ኮይኑ እቲ ዕላማ ኣብ ፕሮጀክት ልምዓት ኮይሻ ዝጥርነፉ ኣብ መንጎ ወረዳታት ዳውሮን ወላይታን ዝርከቡ መደበራት ምምንጫው ፀዓት ኤሌክትሪክ ግልገል ግቤ 3 ግልገል ግቤ 4 ንምዕዛብ እዩ። ካብዞም ፈለግ ኦሞ ብምግዳብ ዝህነጽ ዘለው 2 ዓበይቲ መደበራት ምምንጫው ፀዓት ኤሌክትሪክ ግልገል ግቤ 3 ድሮ ተዛዚሙ 1885 ሜጋዋት ብምምንጫው ንመስመር ሃገራዊ ጠለብ ዝቅልብ ዘሎ ክኸውን ከሎ 36 ሚእታዊት ካብ ጠቕላላ መስርሕ ህንጸቱ ዝተሳለጠ ግልገል ግቤ 4 ድማ ሙሉእ ብምሉእ ምስተዛዘመ
2200 ሜጋዋት ናይ ምምንጫው ዓቕሚ ክህልዎ ምዃኑ መራሕቲ ስራሕ ናይቲ ፕሮጀክታት ገሊጾም ኣብዚ ከባቢ ዝርከብ ተፈጥራዊ ሃገራዊ ፓርክ ጨበራ ጩርጩራ ብሃብቲ እንስሳን ገረብን ዝፍለጥ ጫካ እዩ ኣብዚ ፓርክ እዚ ሓርማዝ ጉማረን ሓሪሽን ዝርከብዎም እንስሳ ዘገዳም ብብዝሒ ከም ዘለዉ ይዝግለጽ ፕሬዚደንት ኢሳያስን ምስኡ ዝተጓዓዘ ላዕለዋይ ጉጅለን ብቀዳማይ ሚኒስተር አብይ አሕመድን ካልኦት ሰመዙ ኢትዮጵያን ተሰንዮም ኣብዚ ከባቢ ዑደት ኣብ ዝፈጸምሉ ነበርቲ ኣብ ገምገም ናይቲ ፓርክ እትርከብ ሴራዋራ እተባህለት ንእሽቲ ዓዲ ናይ ወረዳ ካንታ ብያታዊ ፀወታታት ዝተሰነየ ድሙቕ ኣቀባብላ ገይሮምሎምን ባህላዊ ኣልባሳት ብገጸ በረከት ኣበርኪቶምሎምን ካብ ክልል ደቡብ ብጂንካ ኣቢልካ ናብ ኣሶሳ ክልል ቤንሻንጉል ጉሙዝ ተኣትዩ ካብ ኮይሻ ናብ ጂንካ ካብ ጂንካ ናብ ኣሶሳ ናይ ሓደ ሰዓት በረራ ክልል ቤንሻንጉል ጉሙዝ ሓጽቢ ሕዳሴ ስራሕሉ ዘሎ ኣብ ምዕራባዊ ጫፍ ኢትዮጵያ ዝርከብ ሰፊሕ ዞባ እዩ ሓጽቢ ሕዳሴ ድማ ካብ አዲስ አበባ 870 ኪሎ ሜትር ካብ ደቡብ ሱዳን ከዓ ብሸነኽ ምብራቕ 40 ኪሎ ሜትር ኣብ ዝርሕቕ ጉባ ዝተባህለ ከባቢ ዝህነእ ዘሎ ብፕሬዚደንት ኢሳያስን ቀዳማይ ሚኒስተር አብይ አሕመድን ዝተመርሑ ሰመዚ ክልቲአን ሃገራት ናብቲ ቦታ ኣብ ዝበጽሕሉ ፀሓይ ናብ መንበስበስታ ዝዓለበት ክትመስል ኣዝያ መራርያ ነይራ ኣብ ሓደ ካብ ክፍልታት እቲ ፕሮጀክት ዝተንጠልጠለ ተርሞሜትር 47 ዲግሪ ሴንቲግሬድ ይንበብ እንተኾነ ግን እቲ ዑደት ይቕጽል እቲ ስራሕ እውን ከምኡ ታሽዓይ ዓመቱ ክደፍን ዝተቃረበ ፈለግ ኣባይ ብምግዳብ ዝስራሕ ዘሎ ሓጽቢ 76 ሚእታዊት ሓፈሻዊ ስራሓቱ ከም ዝተሳለጠ ሙሉእ ብምሉእ ምስተዛዘመ ድማ 78 ቢልዮን ኪቢክ ሜትር ማይ ናይ ምውህላል ዓቕሚ ከም ዝህልዎን 6000 ሜጋዋት ሰዓት ኤሌክትሪክ ከም ዘመንጩን ኣብ ቦታ ስራሕ ዝተረኽቡ ሞያውያንን ኣካየድትን ገሊጾም ኣብ ሳልሳይ መዓልቲ ዑደቱ ፕሬዚደንት ኢሳያስ ኣብ ሰዓታት ቅድመ ቀትሪ ኣብ ከተማ አዲስ አበባ ዝርከብ መደበር ፈልሲ ዕምባባታትን ናይ ገጽ ኣትክልትን ከምኡውን ካብታ ከተማ ኣስታት 4.5 ኪሎ ሜትር ርሒቑ ኣብ ዝርከብን ክሳብ 3200 ሜትሮ ብራኸ ዘለዎን በግራብ ዝተሸፈነ እምባ እንጦጦ ኣብ 350 ሄክታር ዝተደኮነን ብ10 ጥቅምቲ 2020 ዝተመረቐን ፓርኪ ይበጽሑ ኣብዚ ዑደት እዚ ፕሬዚደንት ኢሳያስ ኣካል ናይቲ ፓርክ ዝኾነ ካብ ምዕራይ ክሳብ ምቕላውን ምስታይን ቡን ዘሎ መስርሕ ዘርኢ ቤተ መዘክር ቡን ኣርት ጋለሪ ከምኡውን ትሕተ ቅርፂ ስፖርታዊ ምዝንጋዕ ተዘዋዊሩ ኣብ ዝተዓዘበሉ ኣካየድትን ክኢለታትን ብዛዕባ ትሕዝቶን ዕላማን ናይቶም ትካላት መብርሂ ሂቦሞም
ኣብ ሰዓታት ድሕሪ ቀትሪ ድማ ፕረዚደንት ኢሳያስ ኣፈወርቅን ምስ ዝተጓዓዘ ላዕለዋይ ጉጅለን ካብ ከተማ ኣዲስ ኣበባ ብኢንዱስትሪያዊ ፓርክ ቅሊንቶ ኣቢሉ ኣስታታ 40 ኪሎ ሜትር ኣብ ክልል ኦሮሚያ ናብ እትርከብ ከተማ ቢሸፍቱ ብምምራሕ ብሽፍቱ ኣውቶሞቲቭ ኢንዱስትሪ ዝተሰምየ ትካል ምግጥጣምን ምሕዳስን ንኣሽቱን ዓበይትን ናይ ጽዕነት መኻይን ህዝቢ ዘመላልሳ ኣውቶቡሳት ናይ ልምዓት ማሽነሪ ታንክታትን ድሩዓት መኻይንን ከምኡውን ብሽክለታታትን ካልኦት ተሽከርከርትን ተዘዋዊሩ ተዓዚቡን ብዛዕባ ንጥፈታቱ ሰፊሕ መብርሂ ተዋሂብዎም እዚ ዑደት እዚ ዋና መደበር ሓይሊ ኣየር ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ እውን ዘጠቓለለ ነይሩ። ፕረዚደንት ኢሳያስ ብቐዳማይ ሚኒስተር ኣብይ ኣሕመድ ከምኡውን ኣዛዚ ሓይሊ ኣየር ብሪጋደር ጀነራል ይልማ መርዳሳ ብዝርከቦም ሰመዝ ዝተሰኒዩ ንዝተፈላለየ ክፍልታቱን ትሕዝቶን ተዘዋዊሩ ተዓዚቡን ብዛዕባ ዝሰላሰል ዘሎ ናይ ስልጠናን ጽገናን መስራሓት መግለጺ ተዋሂብዎ ኣብዚ ናይ 3 መዓልታት ዕወት ዑደት ፕረዚደንት ኢሳያስ ኣፈወርቅን ቀዳማይ ሚኒስተር ኣብይ ኣሕመድን ኣብ ክልተኣውን ዞባውን ጉዳያት ሰፊሕን ክፉትን ምይይጥ ብምክያድ ኣብ ክልቲኡ ዓውድታት ንዝተጀመረ ምትሕብባር ከዕብዩን ከማዕብሉን ተሰማሚዖም ዑደት ናይ ፕረዚደንት ኢሳያስ ብቃል ዝንገር ኣይኮነን ብዙሕ ትርጉም ኣለዎ ኣብዛዲ ታይ ከም ንገብር ዘለና ክሬ እድል ረኪቡሎ ኢኮኖሚካል ኢንቴግሬሽን ሓስብ ዘለና ብክልቲኡ ሃገራት ከመይ ጌርና ክነምጽእ ከም ንኽእል ሓሳብ ክረክብ ሓሳቡን ክንቀያየር እድል ዝኸፍት እዩ ብዙሓት ነገር ርኢና ኣለና ተዘራሪብና ኣለና እዚ ናብ ክልቲኡ ሃገራት ስኢሉ ናይ ሰላም ጥራሕ ዘይኮነስ ብኢኮኖሚ እውን ምን ምግባር ከም ዝከኣል ብኤነርጂ ይኹን ብኻልእ ወገን ኢኮኖሚ ይኹን ታይ ምግባር ከም ዝከኣል ሓሳብ ንምቅያየርን ዘሎ ፖቴንሻል ንምርያዩ ጽቡቕ ዑደት ነይሩ ማለት ይከኣል እዩ ገጅፍ ዝኾነ ፖቴንሻል ነየና ኣብ ኤርትራ ዘሎ ፖቴንሻል ኣብ ኢትዮጵያ ዘሎ ፖቴንሻል እዚ ክልቲኡ ኣምጺና እንተስተረሂና ይግደፍ ኤርትራን ኢትዮጵያን ህዝብ ንኻሊእ ከተርፍ ዝኽእል ኣቕሚ ከም ዘለና እዚ ድማ ከም ፋውንዴሽን ሰላም ኣብ ሰላም ዝመጽእ ዝኾነ ነገር የለን ሰላም ናይ ቀዳማይ ዓላማና ይኸውን ካብኡ ነጀግን ሰላም ጥራሕ ዘይኮነስ ንኢኮኖሚ ኢንቴግሬሽን እውን ኸይና ካብዚ ዘሎ ናብቲ ዘዲና ኣብቲ ዘሎ ድማ ናብዚ ኣምጺና ክልተ ሃገራት ከዓብዩ ልመናን ድሕነትን ክወጽኡ ዝኽእል ሕልሚ ከም ዘለና ብወገንና ተሓጊስና ኢና ዘለና